ዝርዝራት ዜና። ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ገልዓሎ ተሳታፍነት ተምሃሮ መኣዲ ትምህርቲ ዕቤት የመዝግብ ከም ዘሎ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብ ቤት ትምህርቲ መባእታ ማእከላይን ካልኣይን ደረጃ ቦርጀሊ ዘሎ ተሳታፍነት ምስ ዝሓለፈ ዓመተ ትምህርቲ ክነጻጸር እንከሎ ዘተባብዕ ወሰኽ ከም ዘርኣየ፣ እዚ ድማ ውጽኢት ናይቲ ብህዝቢ ዝተኻየደ ጎስጓሳት ምዃኑ ርእሰ መምህር እታ ቤት ትምህርቲ መምህር ከድር እብራሂም ሓቢሩ። መምህራንን ኮሚቴ ወለድን ምስ ኣመሓደርቲ ከባቢ፣ መሻርክትን ወለዲ ተምሃሮን ክገብርዎ ዝጸንሑ ቀጻሊ ርክባት እውን ኣብቲ ተመዝጊቡ ዘሎ ዕቤት ኣስተዋጽኦ ከም ዘለዎ ዝጠቐሰ መምህር ከድር፣ ተሳታፍነት ደቂ ኣንስትዮ ናብ 50 ሚእታዊት ክብ ንምባል ይስራሕ ኣሎ ከም ዘሎ ኣብሪሁ። ሎሚ ዓመት ንመደብ ትምህርቲ ንዓበይቲ ሰለስተ ንቑጣታት ንምውሳኽ ውጥን ከም ዘሎ ብምሕባር ድማ፣ ነቲ ንምዕዋት ኣባላት ምሕዳር ሃማመተኤን ኮሚቴ ወለድን ኣበርክቶኦም ከሐይሉ ዘለዎ ጽኑዕ እምነት ገሊጹ። ኣብ ቤት ትምህርቲ መባእታን ማእከላይን ደረጃ ስዉእ እብራሂም ሓቢብ ድማ 130 ደቂ ኣንስትዮ ዝርከብኦም 447 ተምሃሮ ተመዝጊቦም ትምህርቶም ይከታተሉ ከም ዘለዉ፣ እዚ ኸኣ መርኣያ ናይቲ ካብ ዓመት ናብ ዓመት እናወሰኸ ዝመጽእ ዘሎ ተሳታፍነት ተምሃሮ ምዃኑ ክፍለጥ ተኻኢሉ ኣሎ። ንዘሰላስልዎ ዘለዉ ተምሃራይ ዘማእከለ መስርሕ ምምሃርን ምስትምሃርን ብኣሉታ ዝጸልዉ ዘለዉ ዋሕዲ መምሃሪ ክፍልታትን ቤት ንባብን፣ ከምኡውን ዘይምህላው ቀጽሪ ቤት ትምህርቲ ዝምልከቶ ኣካል ቀዳምነት ሰሪዑ ክፈትሓሎም ድማ ጻውዒት ኣቕሪቡ። ሃማመተኤ ጨንፈር ዞባ ዓንሰባ ኣድማዕነት ንመንእሰያት ዝህቦ ሞያዊ ስልጠናታት ዝግምግም ኣኼባ ኣካይዱ። ዕላማ እቲ ገምጋም ን223 መንእሰያት ዝወሃብ ዘሎ ናይ ሸውዓተ ወርሒ ስልጠናታት ከም ኣብነት ብምውሳድ፣ ቅድሚ ሕጂ ናይ ዝተኻየደ ስልጠናታት ውጽኢት ንምፍላጥ ምዃኑ ሓላፊ ሃማመተኤ ዞባ ዓንሰባ መንእሰይ ኣዛዚ በረኸት ኣብ ሓቢሩ። እቲ ን116 ደቂ ኣንስትዮን ዝርከብኦም ካብ ንኡስ ዞባታት ከረን፣ ዒላ በርዕድን ሓጋዝን ዝመጹ መንእሰያት ዝወሃብ ዘሎ ስልጠና ኣብ ምቕራጽ ቪድዮን ደረቕን ካሜራ፣ ኤሌክትሪሲቲ፣ ከምኡውን ውጽኢት ሓጺንን ዕንጸይትን የጠቓልል። ኣመሓዳሪ ከተማ ከረን ኣቶ ዘርእዝጊ ዳዊት ብወገኑ፣ ወለዲ ኣብ ምእዛን ደቆም ዝለዓለ ሓላፍነት ክስከሙ ብምዝኽኻር፣ ተራን ውህደትን ኩለን ኣካላት መንግስትን ሃገራውያን ማሕበራትን እውን ብቐሊል ከም ዘይጥመት ኣብሪሁ። ጸሓፊት ህግደፍ ዞባ ዓንሰባ ወይዘሮ ኣመተ ንጉሰ ብግደኣ፣ መንእሰያት ንዝወሃቦም ስልጠናታት ብግብራዊ ስራሕ ብምምዕባል፣ ንነብሶም ኮይኖም ንቐጻሊ ዕቤት ህዝቦምን ሃገሮምን ክሰርሑ ኣዘኻኺራ። ኣቦ ወንበር ሃማመተኤ መንእሰይ ሳልሕ ኣሕመዲን ድማ፣ ሞያ ብዘይ ንቕሓት ብቕዓትን ውጽኢታውነትን ስለ ዘይህልዎ፣ መሃዝትን ተበላሓትን ክኾኑን ዝቐሰምዎ ሞያ ንምዕባል ኣበርቲዖም ክዓዩን መኺሩ። ሰልጠንቲ ብወገኖም፣ ኣብ እዋን ስልጠና ዝረአ ምድንጓያት ቁጽጽር ክግበረሉ፣ ዝተፈላለየ ትካላት ድማ ናይ ስራሕ ባይታ ክጣጥሐሎም ተላብዮም። እወታዊ ምዕባለ ቆልዑ ንምርግጋጽ ብባህልን ክብርታትን ሕብረተሰቦም ተኾስኪሶም ንኽዓብዩ ዝግበር ጻዕሪ ዝያዳ ክድፋኣሉ ኣብ ንኡስ ዞባ ሃይኮታ ኣብ ዝተኻየደ ኣኼባ መዘኻኸሪ ቀሪቡ። ኣብቲ ብጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ጋሽ ባርካ ዝተወደበ ኣኼባ፣ ሓላፊ ኣሃዱ ማሕበራዊ ድሕነት ዞባ ኣቶ ይርጋኣለም ገብረጻድቕ፣ ቆልዑ ኣእምራውን ኣካላውን ብቕዓት ስለ ዝጎድሎም ንዝተፈላለዩ ማሕበራዊ ሽግራት ክቃልዑ ከም ዝኽእሉ ጠቒሱ፣ ሕብረተሰብ ብሓፈሻ ወለዲ ድማ ብፍላይ ንደቆም ብስነ ምግባር ክኹስኩስዎምን ግጉያት ባህላዊ ልምድታትን ምውጋድ ክጽዕሩን ኣተሓሳሲቡ። መርዓ ትሕቲ ዕድመ፣ ፍትሕ ስድራ ቤታትን ካልኦትን ካብቶም ቀንዲ ጸገማት ምዃኖም ብምሕባር ድማ፣ ሕብረተሰብ ኣብ ቆልዑ ልዑል ሓልዮት ክገብርን ካብ ገበናትን በደላትን ሓራ ዝኾኑሉ ባይታ ክፈጥርን ኣዘኻኺሩ። ሓላፊ ኣሃዱ ማሕበራዊ ኣገልግሎት ንኡስ ዞባ ሃይኮታ ኣቶ ገብረሚካኤል መንግስተኣብ ብወገኑ፣ ንቆልዑ ዝግበር ቅኑዕ ኣተኣላልያ መሰረት ስልጡን ሕብረተሰብ ብምዃኑ፣ ወለዲ ኣብ ኣተኣላልይኦም ጥንቃቐ ክገብሩ ተላብዩ። ተሳተፍቲ ብግደኦም ዝተዋህቦም ኣስተምህሮ ኣብ ኣተኣላልያ ቆልዑ ንጸንሖም ኣፍልጦ ከም ዘበረኾ ብምጥቃስ፣ ደቆም ብስነ ምግባር ንምህናጽን ኣብ ልዕሊኦም ዝፍጸሙ ጎዳእቲ ልምድታት ንምውጋድን ክሰርሑ ምዃኖም ኣረጋጊጾም። ትካላት ወሃብቲ ኣገልግሎት ኣብ ምፍላጥ ጸጋታት ቱሪዝም ብዕቱብ ክሰርሓን ግቡእ ተረአን ክጻወታን ኣብ ምምሕዳር ዞባ ደቡባዊ ቀይሕ ባሕሪ ዋና ዳይሬክተር ክፍሊ ቱሪዝም ኣቶ ዒሴ ኣሕመድ ሓቢሮም። ኣቶ ዒሴ ብ 27 ጥቅምቲ ምስ ወነንቲ ወሃብቲ ኣገልግሎት ቱሪዝም ኣብ ከተማ ዓሰብ ኣብ ዝገበሮ ርክብ፣ ከም ኣካልቲ ንተገልገልቲ ክህብዎ ዝሕተት ጽፉፍን ስሉጥን ኣገልግሎት ብመንገዲ ትካላቶም ኣቢሎም ምስ ባህልን ክብርታትን ዘላሊ ንጥፈታት ከካይዱ ተሓሳሲቦ። ብሚኒስትሪ ቱሪዝም ዝዳለዉ ንቱሪዝማዊ ጸጋታት ሃገርና ዘንጸባርቑ ፖስተራት መላለዪ ሃብታም ሃገራዊ ጸጋታትና ስለ ዝኾኑ፣ ትካላት ወሃብቲ ኣገልግሎታት ከዘውትርዎም ኣዘኻኺሮም። ተሳተፍቲ ብወገኖም፣ ካብ ዝፍቀደልካ ኣገልግሎት ወጻኢ ምስራሕ ዝገትእ ስጉምቲ ክውሰድ፣ ማሕበር ወሃብቲ ኣገልግሎት ዞባ ብኹሉ መዳዩ ክሕይል ዝብሉን ካልኦትን ርእይቶታት ብምቕራብ፣ ካብኦም ዝሕተት ከማልኡ ምዃኖም ኣረጋጊጾም። ኣብ ባጽዕን ነፋሲትን ተምሃሮ ካብ ገበን ርሒቖም ኣብ ምክልኻሉ ተርኦም ክጻወቱን ብሩህ መጻኢኦም ብትምህርቲ ከውሕሱን ዝሕግዝ ኣስተምህሮ ተዋሂቡ። ሓላፊ ሃማመተኤ ዞባ ሰሜናዊ ቀይሕ ባሕሪ መንእሰይ እድሪስ ዑስማን ተምሃሮ ካልኣይ ደረጃ ቤት ትምህርቲ ከተማ ባጽዕ ኣብ ዝሃቦ ሓበሬታ፣ ቁጽሪ ተሳታፍነት ኣብ መኣዲ ትምህርቲ እናዛየደ ምምጽኡ መርኣያ እናበረኸ ዝመጽእ ዘሎ ንቕሓትን ርድኢትን ምዃኑ ብምጥቃስ፣ ንዝበለጸ ውጽኢት ቀጻልነት ዝካየድ ዘሎ ጎስጓሳት ኣገዳሲ ምዃኑ ገሊጹ። ኣዛዚ መደበር ፖሊስ ንኡስ ዞባ ጊንዳዕ ሜጀር ክፍለማርያም ገብረክርስቶስ ምስ ተምሃሮ ማእኸላይን ካልኣይን ደረጃ ቤት ትምህርቲ ደብረ ቢዘን ነፋሲት ኣብ ዘካየዶ ርክብ ከኣ፣ ተርእዮ ገበናትን በደላትን ንኽግታእ ተምሃሮን መንእሰያትን ነብሶም ነጻ ገይሮም ኣብ ምክልኻሉን ንገበነኛታት ኣብ ምቅላዕን ብንቕሓት ክሳተፉ፣ ተራ ሕብረተሰብ ድማ ክዓዝዝ ኣዘኻኺሩ። ኣብ ንኡስ ዞባ ጊንዳዕ ሓላፊ ቤት ጽሕፈት ሚኒስትሪ ትምህርቲ ኣቶ ሳልሕ ኣሕመድ ብወገኑ፣ መንእሰያት ምሉእ ኣተኩሮኦም ኣብቲ ተኸፊቱ ዘሎ ዕድላት ትምህርቲ ብምግባር መጻኢኦም ክሃንጹን ነብሶም ንምዕባል ክሰርሑን ኣተሓሳሲቡ።